ኣነ ባይዘወይ ዘይፈርሖ ነገር እንታይ ምዃኑ ትፈልጢ ዲኺ? ኣብ ማስ ሜድያ ዝዝረብ ነገራት ንዓና እንታይ ይመስለና መስለኪ? ኩሉ እቲ ህዝቢ ዝተቐበሎ ይመስለና። እቲ ናትና ህዝቢ ስቕ እዩ ዝፈልጥ። እቲ ስቕ ዝብል ከኣኒ ዘይተቐበለ እዩ። ጣጣ ኤርትራ ገይሹ ኣሎ፣ ንግዜኡ ክጽውመና እዩ። ብሰላም ኸዓ ይምለሶ፣ ብሰላም ኸዓ ይምለሶ። እሺ ብትኽልቲ ከም ትዕዘብ። ወይ መሓሚሚ ወደይ መሽክናይ። ዋ የጸልሉ እኳ እዩ ዝሞኒተይ እዚ ከማን ንሱ ኮይኑ ጸዋሪ ኮይኑ እምበሪ። ወሞ ከሎ ጌና ንእለዮ ኣበይ ዝቕመጥ? እዚኣስ ከመይ ድበሎ ኣመንዝራ እያ እምበር ንሳሲ ቀትሪ ምድሪ እኮ እያ ኣብ ጎደና ተታሒዛ። ኣንቲ ሸርሙጣ ገፊሕ ኮስትማ። እዚ ሕጂ ሲ ቻርለስ ቻፕሊን ስጋብ ኣብ ጎረሩ ዝበጽሕ ኮስትሞ ጌርክ ትኸዲ ኔርክ ትጀለብያ። ሰላም ሰላም፣ ደሕና ዲኹም? ከመይ ትጸንሑ? ቅዱስ እያ ተመሊሰ መጽአ እኒአኹ። ናይ ሎማዓንቲ ሒዘልኩም ዝመጻኹ ቪድዮታት ንዓኹም ምሳኹም ዝራነይና ደስ ዝሃሎ ቪድዮታት እኒኡ። ሓደሽቲ ቤተሰብ እንተሃሊኹም ነዚ ቻናል ኩልኹም ሰብስክራይብ ምግባር ከይትርስዑ። ክቡራት ታዘብቲ፣ እስከ ንኽድ ናብቶም ቪድዮታትና ዘለዉ ክወስደኩም። ወይ መሓሚሚ ወደይ መሽክናይ። ዋ የጸልሉ እኳ እዩ ዝሞኒተይ እዚ ከማን ንሱ ኮይኑ ጸዋሪ ኮይኑ እምበሪ። ወሞ ከሎ ጌና ንእለዮ ኣበይ ዝቕመጥ? እዚኣስ ከመይ ድበሎ ኣመንዝራ እያ እምበር ንሳሲ ቀትሪ ምድሪ እኮ እያ ኣብ ጎደና ተታሒዛ። ኣንቲ ሸርሙጣ ገፊሕ ኮስትማ። እዚ ሕጂ ሲ ቻርለስ ቻፕሊን ስጋብ ኣብ ጎረሩ ዝበጽሕ ኮስትሞ ጌርክ ትኸዲ ኔርክ ትጀለብያ። ተካል መርገም። ኣብ ዩኬ እዮም ደለዉ፣ ኣብ ዩኬ፣ ናብ ዩኬ ይምጽኡ። ረጂ ትገብሪ ገለ ትገብሪ ዘልዘል ሓበሬታ ከም ዝሓበሮ ብዘይ ረጂ ዘልዘል ትብል ነበርክ ሸበጡባ። ተጸሊልክዮ ናይ ብሓቂ ትበጋል ራሕባ ኮስትማ። ኣንቲ ጋዕጋዕ መራ። ብስብስ ሓኾራ። ክልተ ረጂ ቤት። ክልተ ኣብ ኤሮጳ እናተቐመጥኪ እዚ ኩሉ ናይ ስዒዳ ወላ ናይ ማዳም ስደት ሰርቂ ክልተ። ኣብ ዩኬ። ዘልዛል። ኣብ ዩኬ እናተቐመጥክስ ክልተ ረጂ ቤት። ተካል መርገም ስጣሕ ወላ ክትሰርቂ ከኣልክ ናይ ሰጥሑ እዮም ኣብታ ገጾም ዝሰርሑ። ብጣዕሚ ኢኺ ግን ዘልዛል። ኣብ ላይፍ ኢኻ እኮ ትውዕል ርኢኸያ ዶ? ኣነ። ኣብ ላይፍ ዶ ትውዕል? መምፁና ባ ንሕኮራ እሞ ትሰምዓና? ዎ እንታይ ድያ ትብል ኣብ ላይፍ? ኣንተ ሓፍተ በቃ ሰምዕና ትኾን ግዳ ደይትብልና ኣብዚ ሚድያ ደይትነጥፊ መሲልና እዩ እምበር ኮስትሞ ክረሕባ መዓኮር ክረሕባ ኩሉ ነገራት ክረሕባ ሲ ወዲ መን ኣዲኺ ጸሊልኪ ክትከድ እንድሕር ጸሊልኪ ይኾን ኣትረሕባ ኮስትማ ብርጌድ ሙሉእ ሲ ኣብቲ ብርጌድ ሙሉእ ብርእሱ መኣተወ ኣብቲ ኮስትማኺ ኣቲ መዓረ። ሕጂ ከመይ ስኢንኪ ዲኺ ረጂ ክልተ ኮይነ ዋላ እንታይ መልስ ንዓል ኣቡክ እንታይ ኮንኪ ክልተ ረጂ ኮንኪ? ሓንቲ ሕክያ ከዓ ክግበን። ጸቒጣ ወዲኣቶ ንፋስ ንፋስ ክብል ግበርበ ስጋብ ኣበይ በፂሐ እቲ ኮስትሞ ጥራይ ቀይረ ስጋብ ጎረሮኻ ምስ በፅሐ ንዓኻ ስጋብ ዝባዓ ክሳትካ። ንዓይ ክልተ ግዜ ዓፂፎም ተኸደንኮ። ክንዲ ገለ እኮ እያ ትኸውን። ኣነ ዳ ክልተ ግዜ ዓፂፎም ተኸደንኮ ሞኒተይ። ክልተ ግዜ ዓፂፎም ተኸደንኮ እቲ ናታ። ብርዲ ልብሲ። ነዘን ደቂ ኣንስትዮ እኮ ልበን እኮ እዮም ሰሊቦም። ተረዲኻና? እንከይርሳዓኪ ኣነ ከመይ ገይረ ካባኺ ብፍላይ ኣይክእሎን ጨኪነ። ተረዲኻና? መፀነባ ወይስ ክመፀኪ ኣባዲተይ እትልምን ኢኺ። ድሓር ሕጂ ይዕልሉ እቶም ጥቆም ዘለዉ። ጠሊማት እንዲያ ከይዳ ብኸምኡ እኮ እዩ በቃ ክራር ለሚዱ ትሪኦ ዘለኻ ገለ ይበሃል። ዋላ ሓንቲ ክብሉን ሓሰት እኮ። ትርዳእ ኣለኻ? ሕጂ ተነኡ ዘለዋ ሓው ጠሊማቶ ድያ ከይዳ? ኣነ ዘይድብሶ ኢላ ሓንቲ ድርግም ትብል ሓንቲ ወልዓ ኾን። መፀነባ ወይስ ክመፀኪ ኣባዲተይ ተለመን ኢኺ። ጅዕ መይትና ከዓ ንብሉ ሽዑ። ጅዕ እኳ መውዕል ተንደቂ ኣስመራ። እወ፣ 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 እኳ መውዕል ተንደቂ ኣስመራ ከዓ ሽዑ። እወ፣ ፋካ ባር ርእየለይ ናይ ሽጋራ እዮም ዝብሉ መጀመርያ። ጅዕ መይተይ ከዓ መውዕል ኢቶም። እወ፣ ፋካ ርእየለይ ባ ናይ ሽጋራ ይብሉ። ፋካ ማለት ቁሩብ ገንዘብ ማለት እዩ። 20 እንተሂብካዮም ሽዑ ኖ፣ ውሒዳ ዝያዳ፣ ቸክ ዝያዳ ይብሉኻ ሽዑ። ረዲኻ ኣለኻ። ኣቕሊሎም ዝጽውዕዋ እምበር ብዙሕ እዮም ዝደልዩ። ንሓደ መንግስቲ ዝተኽሎ ዋላ ኣብ መጽሓፍ ቅዱስ ሕጊ እንድሕር ደኣ ከይድናዮ ኣምላኽ እዩ ንመንግስቲ ዘቑሞ። ስለዚ ነዚ መንግስቲ እዚ ኣውርዶ ክትብል እንድሕር ደኣ ኮይንካ፣ ይውረደልና ትብል እንድሕር ደኣ ኮይንካ፣ ንኣምላኽ ኢኻ ትቃወሞ ዘለኻ። ስለምንታይ ስቕ ኢልካዮ ትብሎ ኣለኻ? እዋ፣ ንኣምላኽ ክትቃወም ደኣ እስኻ መን ኢኻ? እንታዋይ ኢኻ? ንዓ ጉድ ስማዕ፣ ንዓ፣ ንዓ! ኣብዚ ዘሎ ጉድ ይኸፍእ፣ ኣንታ ኣብዚ ዘሎ ጉድ። ብኡ ኸ ከምኡ ድዩ ዘሎ? ወይ፣ ወይ። ጣጣ ኤርትራ ገይሹ ኣሎ፣ ንግዜኡ ክጽውመና እዩ። ብሰላም ኸዓ ይምለሶ፣ ብሰላም ኸዓ ይምለሶ። እሺ ብትኽልቲ ከም ትዕዘብዎ ዘለኹም ጣጣም ዓንዱ ሓውና ኤርትራ ከም ዝኣተየ እዮም ብዙሓት ኣሕዋትና ሼር ዝገብርዎ ዘለዉ። ያው ኣነ እውን ንጣጣም ዓንዱ ሰናይ ትምኒተይ ከመሓላልፈሉ ይደሊ። ኣብ ኤርትራ ኣትዩ ጽቡቕ ግዜ ክሕልፍ፣ ከምኡ እውን ተመሊሱ መጺኡ እውን ናብ ሰሓቕ ጨዋትኡ ክምለስ ተስፋ ይገብር። ጣጣ ኤርትራ ገይሹ ኣሎ፣ ንግዜኡ ክጽውመና እዩ። ብሰላም ከዓ ይምለሶ፣ ብሰላም ከዓ ይምለሶ። እሺ ብትኽልቲ ከም ትዕዘብዎ ዘለኹም ጣጣም ዓንዱ ሓውና ኤርትራ ከም ዝኣተየ እዮም ብዙሓት ኣሕዋትና ሼር ዝገብርዎ ዘለዉ። ያው ኣነ እውን ንጣጣም ዓንዱ ሰናይ ትምኒተይ ከመሓላልፈሉ ይደሊ። ኣብ ኤርትራ ኣትዩ ጽቡቕ ግዜ ክሕልፍ፣ ከምኡ እውን ተመሊሱ መጺኡ እውን ናብ ሰሓቕ ጨዋትኡ ክምለስ ተስፋ ይገብር። እንታይ መርዚ ተውፁ ካብ መልሓስኩም ኣይርዳእኩም ድዩ? ኣበይ ሓራይ? ያ እንታይ መልሓስካ ተውፅእ ኣይርዳእካን እዩ። ኣመሳሲልካ ንወዲ ሰብ ኣብ ሕማቕ ነገራት ንሕብረተሰባት እንዳበልኩም ሕብረተሰብ ንዓና ትሃርሙና ኣለኹም። እንታይ ገይረካ ኣነ? እንታይ ገይረካ? ድሃረመኪ የለን። ጥራይ ሓፃር እያ፣ እዚኣ ሓፃር እያ ሰገን ሓፍትና። ሓንቲ ሻዕ ስምዓኒ፣ ኣይኮነን እዚ ናይ ሓበሻ ፀርፊ ተረዲእካ? ብዘይ ሓደ ነገር ወላ ሓንቲ ከይገበርናዮም ወላ ሓንቲ ዝበሃል ንዓይ ማንም ሰብ እኮ ይፈልጠኒ። ኣነ ሰገን ኣብ ቲክቶክ ትሪቲ ኮይነ መልሓሰይ ብኻልእ ትፈልጡኒ ዲኹም? ንዓይ ወላ ሓንቲ ትፈልጡኒ ዲኹም? እዚ ናይ ሻላ ወዲ ሻላ ኣብ ማስ ሜዳ ግን፣ ኣብ ማስ ሜዳ ግን ኣትሊስት መን ምዃንኪ ንፈልጠኪ ኢና ጽቡቅ ጌርና 99 ሚእታዊት። ስምዓኒ ሞኒ፣ ሓደ ወዲ ሰብ ተረዲእካ? 99 ሚእታዊት ኣነ ፈልጠኪ ሕጂ። ብመልሓሰይ? ዋላ ብኹሉ፣ ዋላ በቲ ተግባራትኪ ኣብቲ ማስ ሜዳ፣ ዋላ ተግባራትኪ ዋላ። ዋይ ስምዓኒ እንዶ፣ ስምዓኒ ስቕ ኢልካ እሞ ስምዓኒ ንዓይ። ሕጂ ኣነ ስኻ ክትዛረበኒ ኢለ ዘይኮንኩ መፅእ፣ ኣነ ክዛረብ ኢለ መፅእ። ኣነ ከም ሰገን እስኺ ዲኺ ክትዛረብ፣ ኣነ ስቕ ክብል? ስቕ ትብል እወ፣ ስቕ ትብል። ኣብዚ ናተይ ከፊተዮ ስቕ ክብል? የስ፣ ስቕ ትብል። ንእሽተይ ኣነ ክባ፣ ስለ ሰገን። ሕጂ ትጋገይ ኣለኹ ሰገን። ኣነ ሸላ ኣይኮንኩን፣ ኣነ ጎጂ ኣይኮንኩን፣ ኣነ ላቐዋ ኣይኮንኩን። ኣነ ናይ ለቆ እዚ እየ ዝብለካ ዘለኹ። ንስኻ እወ፣ እሞ ኣብኡ ኢኻ ከምኡ ትብሎም። ኣነስ ይብለካ ኣለኹ። ክዛረባ ዕድል ሃቡኒ። ኦኬ። ብርሃነ፣ ክዛረብ ዕድል ሃቡኒ። ብርሃነ። ኣነ ክዛረብ ንእሽተይ፣ ስምዒ ሰገን። ኣቤት። ተጋጊ ተልኪ፣ ኣነ ተጋጊ ተልኪ ሓብትና ኢኺ፣ ወዲ እዮም። ኣብ ጌጋ ወላ ሓደ ዘይጋገ ሰብ የለን። ንስኺ ፈጣሪት ኣይኮንክን። ኖ፣ ኖ፣ ኣነ እኮ ኢለ እሞ፣ ኣነ እኮ ኢለ፣ ኣነስ ኢለ፣ እቲ ሕማቕ ነገራት ክዛረብ ከለኹ፣ ጌጋታተይ ተኣሪምኩምንስ ደስ ዝብለኒ፣ ደስ ዝብለኒ ኢለ፣ ተረዲእካ? ግን ሕራይ። ንሕሞ፣ ንስኺ ካብ ጌጋኺ ኣይተኣረምክን፣ ንሂርኪ ኢኺ፣ እንታይ ገይረ ትብል ዘለኺ? ካልኣይ ከም ነቦኺ ጸሪፎም ትብል ዘለኺ? ክብሪ ኣቦኺ ስለ ዘለና ኢና ፍትሒ ርከብ ኢልና ዳውን ዳውን ንብል ዘለና። ነቦኺ ከማን ኣይተጣበቕኩሉን። ኣብ ዓዲ ናጽነት፣ ኣብ ዓዲ ፍትሒ ኢኺ ዘለኺ። ተረዲእኪ? ሕሲርና ኣይኮናን። ከም ኣቦታትና ርኢና፣ ከም ኣያና ርኢና፣ ኣቦና ፍትሒ ክረክብ ኣለዎ ንብል። ምናልባት ብናትኪ ኣጠማምታ ተቃወምቲ እዮም ኢልኪ ስምዓኒ፣ ትጸርፍና። እዚ ናይ ፖለቲካ ገለ መለ ክዛረብ ኢለ ኣይኮንኩን። ተረዲእካ? ስደት ወፂአ ኣለኹ። ንምንታይ ስደት ወፂአ? ንስድራ ቤተይ ንነፍሰይ ክኸውን ዳ እምበሪ ናይ ፖለቲካ ክዛረብ ኣይኮንኩን መፂአ። እንታይ ትገብሩ እዚ ንዓኹም ዝምልከት እዩ። እዚ ሕራይ ስቕ በል። ንዓኹም ዝምልከት እዩ። ናይ ፖለቲካ ክዛረብ ኣይኮንኩን መፅአ። እቲ ጌጋታት ንዓይ ከምዚ ትገብር ኣለኹም፣ ምሽ ትብል ኣለኹም? ጌጋታተይ ክእርም ንገሩኒ። ሕራይ ክበኪ ጽንሒ እሞ ምስ ወዳእኺ ናይ ትዛረቢ። ፖለቲካ፣ ኣነ ፖለቲካ ኣይኮንኩን፣ ኣነ ፖለቲካዊት ኣይኮንኩን። ኣይኮነን፣ መን ፖለቲካ በል ኢልናኪ? ኣሕና ፍትሒ ነቦይ በሊ ኢልናኪ እምበር ፖለቲካ ደኣ ኣበየናይ ዓቕምኺ? ፖለቲካ እኮ ዓቕሚ ድልየ እዩ። እስኺ ግን ኣነ ስደተይ ዶ ገለ መለ ዶ ኣብ ግዲ ክትሰርሒ መጺኺ። ብዝኾነ ኦኬ፣ ክሳብ ሎማዓንቲ እኮ ሕልፍ ሕልፍ ኢልና ብዛዕባ ኣብ ደባትን ኣብ ዓለም ዋጭ ዝርከቡ ዘለዉ ስደተኛታት ክልተ ሰለስተ ቪድዮታት በበይኑ ሰሪሕና ነርና ኢና። ሎሚ ግን ሓደ ኦፊሻል ጎፋውንድሚ ተሰሪሑ ከም ዘሎ ሊንክ ሰዲዶምለይ ነይሮም ማለት እዩ። ኣብዚ ሊንክ ኣትየ ኣብ ዝረኣኹሉ ግዜ ድማ ኣብ ውሽጢ 2 መዓልቲ ክሳብ 13,000 ዶላር ተዋፂኡሎም ይርከብ ኣሎ። ስለዚ ኣብዚ ናተይ ኣካውንት ድማ ክሳብ 167,000 ዝበፅሑ ሰባት ኣለኹም። ነዛ ቪድዮ ሼር እናገበርና ናብ ብዙሕ ዓለማት ከነብፅሓ ወይ ድማ ነታ ሊንክ ድማ ናይ ጎፋውንድሚ ሊንክ ድማ ኣብ ናተይ ባዮ ክገብረልኩም እየ። ወላ እውን ኣብ ፌስቡክ እውን ፖስት ኢለ ኣለኹ ኣብዚ ሰዓት እዚ። እቶም ዶኔት ክትገብሩ ትኽእሉ ሰባት 10 ቅርሺ ትኹን፣ 5 ቅርሺ ትኹን፣ ወላ ቅርሺ ትኹን፣ ወላ 50 ሳንቲም ትኹን፣ በዚ ኣብዚ ትዕዘብዎ ዘለኹም ሊንክ ኣቲኹም ዝተኸፊቱ ዘሎ ጎፋውንድሚ ዓቕምኹም ክትሕግዙ ትኽእሉ ኢኹም። ነቶም ክትሕግዙ ዘይትኽእሉ ሰባት ድማ ነዛ ቪድዮ ሼር እናገበርኩም ናብ ናትኩም ፕላትፎርም፣ ናብ ካልእ ፕላትፎርም ድማ ነቶም ክሕግዙ ዝኽእሉ ሰባት ንኽበጽሖም እሞ ሓገዝ ተኣኪቡ ድማ ናብቶም ኣብ ጸገም ዝርከቡ ዘለዉ ኣብ ደባት ከምኡ ድማ ኣብ ዓለም ዋጭ ዝርከቡ ዘለዉ ኤርትራውያን ስደተኛታት ንኽበጽሖም ኩልና ዓቕምና ንግበር ማለት እዩ። ውሽጢ ዩጋንዳ ትርከቡ ዘለኹም ብኸመይ መገዲ ክንሕግዝ ኢና ትብሉ፣ እዚ ኣብዚ ትዕዘብዎ ዘለኹም ጎፋውንድሚ ብናይ ኤሪቴል ማስተርካርድ ተጠቂምኩም ዶኔት ክትገብሩ ትኽእሉ ኢኹም። በቲ ናይ ኤሪቴል ማስተርካርድ ተጠቂምኩም 10 ቅርሺ ድያ፣ 5 ቅርሺ ድያ፣ 20 ቅርሺ ድያ፣ ብዘየገድስ ዓቕምኹም ዘፍቀዶ ክትሕግዙ ትኽእሉ ኢኹም ማለት እዩ። ስለዚ እዛ ቪድዮ 10,000 ግዜ ሼር ኢልና ናብ ብዙሓት ሰባት ከም ትበጽሕ ንግበራ። ሻቕሎት ናይ ህዝብና፣ ሕማም ናይ ህዝብና፣ ቁስሊ ክንፍውስ እንድሕር ተደልዩ ንምንታይ ኢና ንከፋፈል? ቶማስ ከ ንዓና ቀዲሙ ይፈልጠና እንድዩ ዘይዘራረበና? ንሕናሲ እዚ ነገር እዚ ሲ እቲ ኩሉ ኣብዚ ቪድዮ ዘሎ እኮ፣ እዚ ኣብ ተዘርጊሑ ዘሎ እኮ ካብቲ ናትና ቪድዮ እናተቆራረፀ እኮ እዩ ዝዝርጋሕ ዘሎ። ቶማስ ከይተረፈ ንዓና እኮ ከም ኣሕዋቱ ክሓተና ነይርዎ። ግን ኣይሓተተናን። ምናልባሽ ንዓኻትኩም ሓቲትኩም ክኸውን ይኽእል፣ ንዓኻትኩም ክሓተኩም ክኸውን ይኽእል፣ ከም ቦርድ ንዓኻትኩም ከፍልጠኩም እውን ነይርዎ እዩ። ንሓደ ሰብ ግለሰብ፣ ናይ ግለሰብ ውሳነ ክኸውን ኣይክእልን እዩ። እዚ ተሓታትነት ዘለዎ ጉዳይ ስለ ዝኾነ፣ ስለዚ እቲ ዝግበር ዘሎ ኣካይዳ ናይ ህዝብና ልቢ ይመቃቅል ስለ ዘሎ ኣሕዋተይ፣ ንሓደ ዕላማ ብሓቂ ናይቲ ህዝቢ ጉዳይ ዓጢጥና እንድሕር ኮይኑ፣ ንምንታይ ኢና በትን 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 ኣሽሓት ጎፈንድሚ ኣሽሓት ነገራት ተኸፊቱ፣ ናባይ ባ ነቲ ገንዘብ ኣምፅዎ፣ ናባይ ባ ነቲ ገንዘብ ኣምፅዎ፣ ነቲ ካልእ ቅድሚ ሕጂ ዝተኸፍለ ዋጋታት ክሬዲት ብዘይህብ መልክዕ ኣብ ብዙሕ ሃተውተው ንኸይድ ኣለና እሞ፣ እዚኣ ነገር እዚኣ ብወገነይ ኣነ ኣይተቐበልክዋ። ሓቢርና ንስራሕ ኢልና ተቢልናሲ ብጎኒ ድማ ጫሌዳ ዘብዝሕ ነገራት ኣሎ። ደስ ኣይብለካን እዩ እቲ ኣካይዳ፣ እቲ ዝግበር ዘሎ ድማ እቲ ዘሐጉሰካ ነገር፣ እቲ ዘሕዝነካ ነገር ናትና ሎጎ እውን ከይተረፈ እዮም ዝጥቀምሉ ዘሎ። መን ፈቒድሎም ናትና ሎጎ ክጥቀሙ? እንተ ደልዮም ከይዶም ባዕሎም ዝሰኣልዎ ዋላ ክሳይ ዝገብሩ። ዋላ ነቲ ናትና ስእሊ ኣይትጠቀምሉ ኣይኮንና ዝብል ዘለና። ግን ግብሪ ሕያዋይ ሳምራዊ ኢና ዘምስል ዓይነት ነገራት እናተጋወሐ ይግበር ኣሎ። ብኻልእ ድማ ኣብዚኣ ክትፈልጥዋ ዝግብኣኩም ኣሕዋተይ፣ ንሕና ናይ ሓደ ሰብ ህይወት ክነድሕን ኣይኮንናን። ፈልጦ ተኾይኑ ደኣ እሞ እንታይ ማለት እዩ? ንሕና እኮ በቲ ንሕና ንኸዶ ዝነበርና ቅድሚ ሕጂ እሱ እኮ እቲ ነገር ስለ ንፋለጥ። ስለምንታይ? ኣነ ንስኻን ስለ ንፋለጥ። ቅድሚ ናብ ካልእ ምኻድና ግን እንታይ ክሬዲት ኢኻ ደሊኻ? ነየናይ ስእሊ ስለ ዝተጠቀምናሉ ኢና ኮሪኻ ዘለኻ? ወይ እንታይ ኢኻ ክሬዲት ደሊኻ? ቶማስ ሎቕማጽ፣ እዚ ዝተዋጸ ናይ ደብሪ ክስራሕ ኢልኩም እንዳዘመርኩም ዘዋጻእኩሞ ገንዘብ እቲ ደብሪ ተሰሪሑ ዶ? ቶማስ ንምንታይ እዩ ገንዘብ ዘዋጽእ ዘሎ? እሱ እኳ እዩ ዝዛረበኩም ዘለኹ። እዚ ቶማስ ከኣ ሎቕመጽመጽ ዝለመደ ሰብ እዩ። እዚ ቶማስ ሎቕመጽመጽ ዝለመደ ሰብ እዩ። 1 ሚልዮን ዶ ደብሪ ዶ ገለ ተሰዲዱ ካብቲ ዓዲ መጺኡሲ ኣብዚ ኮይኑ ንደብሪ ኢሉ ገንዘብ ይልምን። ገርመካ ኮይኑ በዓል እዚኣ። ኣብዚ ኮይኑስ ደብሪ 1 ሚልዮን ገለ መለ። ኣይገርመካን ዶ? እዚኣቶም ኣምሰሉታት እዮም። እዚኣቶም ክእመኑ ዝኽእሉ ሰባት ኣይኮኑን። ስለዚ ንዚኣቶም ዋላ ሓደ ንጣሽ ክትገብር ኣይትኽእልን ኢኻ። እሺ፣ እንታይ ክሬዲት ኢኻ ደሊኻ ብዛዕባ እዚ ኣብ ዳባት ከድኩም ዝሰኣልኩሞ ስእልታት? ጎፋውንድሚ ክንከፍት ከለና ስእሊ ናይ ዳባት ኣቲ ንስኹም ዝሰኣልኩሞ ተጠቂምና ኣለና ኣብቲ ስእሊ፣ ፎር ሹር። ሕጂ እንታይ ክሬዲት ኢኻ ደሊኻ? ቅድሚ ሕጂ፣ ቅድሚ 3 ዓመት ይኸውን፣ ስነ ጥበባውያን ናይ ኣዲስ ኣበባ ዳባት መዓስከር ከድና ንጽጉማት እኽሊ ከነብጽሕ ንበገስ ምስ በልካ፣ ኣነ ብውልቀይ ሓራይ ኢለ ተሰማሚዐ፣ ወረቐት ኣስርሑለይ፣ ወረቐት ኣስርሑለይ ናብኡ ከእትወኒ ዝኽእል፣ ምሳኹም ክኸይድ እየ ክእል እየ ኢለኩም። ብድሕሪኡ ሃንደበት እታ ጉዳይ ጠፊኣ። ብድሕሪኡ ኣብ ቅድሚ ህዝቢ ስምና ከተጸልም ሰሚዕካ ስቕ ኢልና። ስቕ መበሊና ምኽንያት እቲ ዘረባ ብዝተጋውሖ ቁጽሪ ሰብ ኣብ ክልተ ስለ ዝምቀል፣ ከምዚ ነብስና ከነውጽእ ክንብልሲ እቲኦም ከይተሓገዙ ከይተርፉ ኢልና እንዳጸለምና ስቕ ኢልና። እቲ ዝለኣኽካዮ ሴም MJ እንዲ ነይሩ፣ እዚ ቲክቶከር ማለት እዩ፣ እዚ ዩቲዩበር ኮይኑ ዘሎ ሕጂ። ሴም ጽቡቕ ገይሩ ይፈልጥ እዩ፣ ኣነ ክኸይድ ይኽእል እየ ከም ዝበልክዎ። ስለዚ እቲ ስእልታት ከኣ ንስኻ ሒዝካዮ። ነዚ ስእልታት እዚ ሙሉእ መዓልቲ ንልምን ነይርና። እዚ ስእልታት እዚ ሲ ሓገዝ ንክንሰርሓሉስ ብኣውሮማ ኦርጋናይዜሽን ይወሃበና ኢልና ካባኻ። ክወሃብ ኣይተኻእለን። ድሒሩ ድሒሩ እቲ ቪድዮ መጺኡ ከኣ ተሰሪሑ፣ እቲ ጎፋውንድሚ ከኣ ኣነ ንስኻን ተራኺብና ብኣካል ይንቀሳቐስ ከም ዝነበረ ከኣ ትፈልጥ ኢኻ ጽቡቕ ጌርካ። እቲ ጎፋውንድሚ ነዞም ኣብዚ ዘለዉ ተፈናቒሎም ዝመጹ ይወሃብ ተባሂሉ እቲ ገንዘብ ኣብ ቅድሜኻ ከመይ ከመይ ተኸፋፊሉ ይወሃቦም ከም ዝነበረ ከኣ ጽቡቕ ጌርካ ትፈልጥ ንስኻን የዕሩኽትኻን ማለት እዩ። ብኣካል ተራኺብና ኢን ፐርሰን። ብምቕጻል ቶማስ ሲ ጎፋውንድሚ ክኸፍት ከሎስ ምሳና ዘይተዘራረበ ትብል ኣለኻ እሞ መን ኢኻ ንስኻ? ሓደ ኦርጋናይዜሽን ዲኻ? ግብሪ ሕያዋይ ሳምራዊ ዝበሃል? ኦኬ፣ ጽቡቕ፣ ሓግዝ። በዚ ከኣኒ መሪሕ ዝኸፈቶ ጎፋውንድሚ ኣሎ፣ እቲ ገንዘብ ክእከብ እዩ። ጎፋውንድሚ ማለት ማንም ሰብ ከይዱ ሊንክ ጠዊቑ ክንደይ ገንዘብ ተኣኪቡ ኣሎ ዝርእየሉ ናይ ሜድያ ስራሕ እዩ። ስለዚ እቲ ገንዘብ በታ ዝተኣከበታ ቁጽሪ ተደሊኻ ሃብተኣብ መጺኻ ተቐበሎ፣ ተደሊኻ ገለ ተቐበሎ፣ ሽግር የብሉን። መጺኡ ነቶም ጽጉማት ዝወከልዎ ሰብ እዩ ዝቕበሎ። ኣነ በዛ ነብሰይ ንሃብተኣብ ኣይህቦን እየ፣ ንግብሪ ሕያዋይ ሳምራዊ። ስለምንታይ? ኣነ ንስኻን ስለ ንፋለጥ። ቅድሚ ናብ ካልእ ምኻድና ግን እንታይ ክሬዲት ኢኻ ደሊኻ? ነየናይ ስእሊ ስለ ዝተጠቀምናሉ ኢና ኮሪኻ ዘለኻ? ወይ እንታይ ኢኻ ክሬዲት ደሊኻ? ቶማስ፣ who are you? ኺድ ገዛኻ ከፊትካ ኣብ ካልእ ከይድካ ከምኡ ተዛረብ። ድስቶ። መን ኢኻ? Who are you? ንስኻስ መን ዲኻ? መን ኢኻ ንስኻ ዋላ? Who are you ንስኻ ከማን ንባዕልኻ? ንስኻ ከማን ናንሰንስ።